ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ዓለማዊ መዓልቲ ብርሃን ዓይኒ ተዘኪራ። ነበርቲ ደናንሎ ኡምሌ መደባት ምግራብ ንምድንፋዕ ናይ ፈልሲ ቀረብ ክረጋገጸሎም ጸዊዖም። ስዑዳውያን ኣውፈርቲ ርእሰ ማሎም ኣብ ሱዳን ከውፍሩ ቀዳማይ ሚኒስተር ሱዳን ዓብደላ ሓምዶክ ጸዊዑ። ካብ ሊትዩም ዝተሰርሐ ኤሌክትሪካዊ ምልኣት ዘለዎ ባተሪ ዘማዕበሉ ሰለስተ ተመራመርቲ ተዓወቲ ሽልማት ኖቤል ኣብ ዓውዲ ኬሚስትሪ ኮይኖም። ባንግላዴሻውያን ተመራመርቲ ሰበባ ብምጥቃም ንረሳሕ ማይ ናብ ጽሩይ ዝስተ ማይ ክቕይርዎ ከም ዝኸኣሉ ተገሊጹ። ዓለማዊ መዓልቲ ብርሃን ዓይኒ፣ ቀዳምነት ንብርሃን ዓይኒ ብዝብል ቴማ ትማሊ ኣብ ቀጽሪ ኮሌጅ ሕክምናን ስነ ፍልጠትን ጥዕና ኦሮታ ተዘኪራ። ኣብቲ ብኮሌጅ ሕክምናን ስነ ፍልጠት ጥዕናን ኦሮታ ዝተወደበ መደብ፣ ዲን ናይቲ ኮሌጅ ዶክተር የማነ ስዩም ኣብ ዘስምዖ ቃል፣ ኣብ 2015 ብዝተኻየደ መጽናዕቲ ኣስታት 253 ሚልዮን ካብ ህዝቢ ዓለም ናይ ዑረትን ናይ ምርኣይ ጸገምን ከም ዘለዎም፣ ካብዚ ኣሃዛት እዚ ድማ እቲ 75 ሚእታዊት ክውገድ ዝከኣል ምዃኑ ብምግላጽ፣ ቀዳምነት ንብርሃን ዓይኒ ዝብል ናይ ሎሚ ዓመት ቴማ ነቲ ካብ 2014 ክሳብ 2019 ዝትግበር ብውድብ ጥዕና ዓለም ዝወጸ ምርግጋጽ ዓለምለኻዊ ጥዕና ዓይኒ መሰረት ዝገበረ ከም ዝኾነ ኣረዲኡ። ኤርትራ ሓንቲ ካብተን ጥዕና ዓይኒ ንምውሓስ ኣበርቲዐን ዝሰርሓ ዘለዋ ሃገራት ምዃና ዝጠቐሰ ዶክተር የማነ፣ ነዚ ንምድንፋዕ ኮሌጅ ሕክምናን ስነ ፍልጠት ጥዕናን ኦሮታ ሞያውያን ኣብ ምፍራይ፣ ጥዕና ዓይኒ ዘደንፍዑ መጽናዕትታት ኣብ ምክያድ፣ ቀንዲ ጠንቅታት ዑረት ኣብ ምልላይ፣ ከምኡውን ጥዕና ዓይኒ ዘውሕሱ ስልጠናታት ኣብ ምውዳብን ካልእን ኣበርክቶ ይገብር ከም ዘሎ ገሊጹ። ኣብ ሚኒስትሪ ጥዕና ዋና ዳይሬክተር ህዝባዊ ጥዕና ዶክተር ዓንደብርሃን ተስፋጽዮን ብወገኑ፣ ብዛዕባ ስትራቴጂካዊ ውጥን ምቁጽጻር ዑረትን ዝተጨበጠ ዓወትን ኣብ ዘስምዖ ቃል፣ ኤርትራ ኣብ ምውሓስ ጥዕና ዓይኒ ብዛዕባ እትገብሮ ዘላ ጻዕርታትን ገስጋሱን ዝርዝራዊ መብርሂ ሂቡ። ኣብቲ መደብ ክውገድ ዝከኣል ዑረት ንምንካይ ኣብ ክንክን ሕሙማት ክግበር ብዛዕባ ዘለዎ ኣተኩሮ፣ ሆስፒታል ብርሃን ዓይኒ ዝህቦ ኣገልግሎት፣ ከምኡውን ካልኦት ምስ ወፍሪ ምውጋድ ዑረት ዝተተሓሓዙ ዛዕባታት ሞያዊ መብርሂ ቀሪቡ። ከም ኣካል ዓለማዊ መዓልቲ ብርሃን ዓይኒ ካብ 7 ጥቅምቲ ዝጀመረ ንጥፈታት መርመራ ዓይኒ ኣብ ዝተፈላለያ ኣብያተ ትምህርቲ ክውደብ እንከሎ፣ ንዑረት ኣብ ዘቃልዑ ሕማማት ዓይንን ክግበር ዘለዎ ጥንቃቐን ዘተኮረ ኣስተምህሮታት እውን ተዋሂቡ። 10 ጥቅምቲ ዓለማዊ መዓልቲ ብርሃን ዓይኒ ኣብ ሃገርና ንመጀመርታ፣ ብደረጃ ዓለም ድማ ንመበል 18 ግዜ እያ ትዝከር ዘላ። ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ደናንሎን ኡምለን ኣብቲ ከባቢ ዝረአ ዘሎ ብርሰት ኣግራብ መግትኢ ክግበረሉ፣ ነቲ ዝባደመ ከባቢታት ድማ ናብ ንቡር ንምምላስ ዘካይድዎ ጻዕርታት ክሰምር ዝምልከቶ ኣካል ፈልሲ ክቕርበሎም ሓቲቶም። ከባቢኦም ብመበቆላዊ ኣግራብ ብሓፈሻ፣ ጽሕድን ኣውሊዕን ድማ ብፍላይ ሃብታም ምንባሩ ዝዘከሩ እቶም ወሃብቲ ርእይቶ፣ ካብ ብርሰት ዝተረፈ መበቆላዊ ኣግራብ ንምዕቃብ ኣብ ነፍሲ ወከፍ ዓዲ ሓለዋ ክምደብ ተማሕጺኖም ኣለዉ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ኣብ ዝሃቦ ሓበሬታ፣ ኣብቲ ንኡስ ዞባ ብሓፈሻ ከባቢታት ሩባ ሓዳስ፣ ለሓዜንን ደቅዓን ድማ ብፍላይ ንፈሓምን መስርሒ ገዛን እናተባህለ ብዙሕ ኣግራብ ይበርስ ከም ዘሎ ብምግላጽ፣ ንገበነኛታት ምቕጻዕ ንበይኑ ዓጋቲ ስለ ዘይኮነ፣ ነበርቲ ከባቢኦም ባዕሎም ብምሕላው ጸጋታት ከባቢኦም ክዕቅቡ ተላብዩ ኣሎ። ዝበረሰ ኣግራብ ንምትካእ ፈልስታት ናይ ምትካል መደብ በብከባቢኡ ክስርሓሉ ምጽንሑ ዝሓበረ ኣቶ ዑስማን ዓረፋ፣ ኣብዚ እዋን እዚ ኣብ ከባብታት ደናንሎ፣ እሙለን ዑመር ቃብረን ዝተወሳኺ ፈልስታት ንምትካል ዛላታት ተዳልዩ ከም ዘሎ ብተወሳኺ ገሊጹ። ኣብ ዞባ ዓንሰባ ንኡስ ዞባ ሓልሓል ኣብ ማሕበር ተጠርኒፎም ዝጸንሑ ወነንቲ ጀራዲን ኣወዳድባኦም ብምሕያል መስኖኣዊ ሕርሻ ንምምዕባል ጻዕርታት የካይዱ ኣለዉ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ወልደንኪኤል ብርሃነ ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት ብዝነበረ ሰናይ ክራማት ሸውዓተ ሓጽብታትን ክልተ ዲጋታትን ጽቡቕ መጠን ማይ ኣዋህሊለን ብምህላወን፣ ኣብ ትሕቲአን ዘልምዑ ሰብ ጀራዲን ብዝግባእ ክጥቀምሉ ኣስተምህሮን ጎስጓስን ይካየድ ከም ዘሎ ገሊጹ። ኣብቲ ንኡስ ዞባ ልዕሊ 100 ሄክታር ጀራዲን ከም ዘሎ፣ ካብዚ እቲ ልዕሊ 40 ሄክታር ፍረታት፣ ዝተረፈ ድማ ኣሕምልቲ ከም ዝለምዕ ዝጠቐሰ ኣቶ ወልደንኪኤል፣ ካብቲ ንኡስ ዞባ ሓሊፉ ናብ ከረንን ካልኦት ከተማታትን ዝኸይድ ምህርቲ ኣብ ዝሕፈሰሉ ደረጃ ተበጺሑ ከም ዘሎ ብተወሳኺ ኣብሪሁ። ኣልማዕቲ ጀራዲን ብወገኖም ዘሰላስልዎ ዘለዉ ንጥፈታት ዝያዳ ኣድማዕነት ክህልዎ፣ ዋሕዲ መድሃኒትን ኣገልግሎት መጓዓዝያን ዘጠቓልል ዓበይቲ ብድሆታቶም ብምዃኖም ዝምልከቶ ኣካል ቆላሕታ ክገብረሎም ተላብዮም። እዚ ድምፂ ሓፋሽ ኤርትራ እዩ። ስዑዳውያን ኣውፈርቲ ኣብ ሱዳን ንዘሎ ዕድላት ወፍሪ ክጥቀምሉ ኣብ ስዑድ ዓረብ ናይ ስራሕ ምብጻሕ ክፍጽም ዝቐነየ ቀዳማይ ሚኒስተር ሱዳን ዓብደላ ሓምዶክ ጸዊዑ። ቀዳማይ ሚኒስተር ሓምዶክ ብ7 ጥቅምቲ ኣብ ከተማ ሪያድ ምስ ስዑዳውያን ኣውፈርቲ ተራኺቡ ኣብ ዝተዘራረበሉ እዋን ኣብ ዝሃቦ መግለጺ፣ ኣብ ሱዳን ዝመጸ ለውጢ ንወፍሪ ምቹእ ሃዋህው ፈጢሩ ከም ዘሎ ብምግላጽ፣ ስዑዳውያን ሰብ ርእሰ ማል ነቲ ኩነታት ክጥቀምሉ ዓዲሙ። ቀዳማይ ሚኒስተር ዓብደላ ሓምዶክ ኣብ ስዑድያ ኣብ ዘካየዶ ዑደት ምስ ንጉስ ሳልማንን ካልኦት ላዕለዎት ሰበ ስልጣን ስዑድ ዓረብን ተራኺቡ ኣብ ምምዕባል ክልተኣዊ ዝምድና ዘተኮረ ዘተ ከም ዘካየደ ማዕከናት ዜና ሓቢረን። ሱዳንን ስዑድ ዓረብን ጥቡቕ ንግዳውን ቁጠባውን ሽርክና ከም ዘለወን ጸብጻባት ይሕብሩ። ኣብ 2018 ኣብ መንጎ ሱዳንን ስዑድ ዓረብን ናይ 4.6 ቢልዮን ሪያል ስዑዲ ንግዳዊ ልውውጥ ከም ዝተኻየደ፣ እዚ ድማ ሱዳን ካብ ሃገራት ዓረብ ሻውዐይቲ ኣገዳሲት ንግዳዊ መሻርክቲ ስዑድ ዓረብ ከም ዝኾነት እቶም ጸብጻባት ብተወሳኺ የረድኡ። ኣብ ዘመናውን ተንቀሳቐስቲ ቴሌፎናትን ላፕቶፕ ኮምፒውተራትን ናይ ኤሌክትሪክ መኻይንን ካልእ ዘመናዊ ኤሌክትሮኒካዊ መሳርሕታትን ዘገልግል ካብ ሊትዮም ዝተባህለ ዝተሰርሐ ኣዮን ማለት ኤሌክትሪካዊ ምልኣት ዘለዎ ባተሪ ኣብ ምምዕባል ብቐዳምነት ዝጥቀሱ ሰለስተ ተመራመርቲ ተዓወቲ ሽልማት ኖቤል ዓውደ ምርምር ኬሚስትሪ 2019 ኮይኖም። ፕሮፌሰር ጆን ቢ ጉድ ኢናፍ፣ ኤም ስታንሊ ዋይትንግሃምን ኣኪራ ዮሺኖን ተንቀሳቐሲ ኤሌክትሮኒካዊ መሳርሕታት ዘገልግል ብተደጋጋሚ ጸዓት ብምምላእ ክትጥቀመሉ እትኽእል ክብደቱ ፈኲስ ባተሪ ንምምዕባል ብዘካየድዎ ምርምራዊ ስራሓት እዮም ነዚ ሽልማት እዚ በቒዖም። ፕሮፌሰር ጆን ቢ ጉድ ኢናፍ ድማ ኣብ መበል 97 ዓመት ዕድሚኡ ተዓዋቲ ናይዚ ሽልማት እዚ ብምዃኑ ብዕድመ ዝዓበየ ነዚ ሽልማት እዚ ዝበቕዐ ተመራማሪ ተባሂሉ ኣሎ። በዚ ድማ እቲ ንዕዉት ናይዚ ሽልማት ዝውሃብ 738,000 ፓውንድ ኣብ መንጎ እቶም ዕዉታት ክምቀል እዩ። ሓያሎ ተመራመርቲ ናይቲ ዓውዲ ምምዕባል ሊትዩም ኣዮን ባተሪ ኣገዳሲ ምህዞ ንዓለምና ምዃኑ ብምግላጽ፣ ነቲ ዝተዋህበ ሽልማትን ንኣበርክቶ እቶም ተመራመርትን ዘለዎም ደገፍ ገሊጾም ኣለዉ። ባንግላዴሻውያን ተመራመርቲ ሰበባ ብምጥቃም ንረሳሕ ማይ ናብ ጽሩይ ዝስተ ማይ ክቕይርዎ ከም ዝኸኣሉ ተገሊጹ። እቶም ኣብ ዩኒቨርሲቲ ዳካ ዝመደበሮም ተመራመርቲ ኣብታ ሃገር ብብዝሒ ንዝርከብ ሰበባ ማይ ናብ ዘጻሪ ብምቕያር ነቶም ኣብ ረሳሕ ፈሳሲ ዝርከቡ ባክቴርያን ካልኦት ጎዳእቲ ተህዋስያን ኣልዮም ንምስታይ ዝበቅዕ ማይ ክቕርቡ ከም ዝኸኣሉ እዩ ተሓቢሩ። እዚ ካብ ሰበባ ዝማዕበለ መጻረዪ ማይ ልሕጺ ንኽትጥቀመሉ ቀሊልን ብዙሕ ወጻኢታት ዘይብሉን ብምዃኑ ኣብ ምክልኻል ማይ ወለድ ሕማማት ልዑል ተራ ክጻወት ከም ዝኽእል እቶም ተመራመርቲ ተስፍኦም ገሊጾም። እዚ ብባንግላዴሻውያን ተመራመርቲ ስነ ፍልጠት ማዕቢሉ ዘሎ ንሰበባ ናብ ማይ ዘጻሪ ልሕጺ ናይ ምቕያር ምህዞ ብክኢላታት እቲ ዓውዲ ልዑል ኣቓልቦን ናእዳን ረኺቡ ከም ዘሎ ተፈሊጡ። ኣብ 57,000 ትርብዒት ኪሎ ሜትር ልዕሊ 160 ሚልዮን ህዝቢ ዝቕመጠላ ባንግላዴሽ ኣብ ዓለም ብጻዕቂ ህዝቢ ብቐዳምነት ካብ ዝጥቀሳ ሃገራት ኮይና፣ ልዕሊ 85 ሚልዮን ህዝቢ እታ ሃገር ንጽህና ኣብ ዝጎደሎ ከባቢ ይነብር። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ዓለማዊ መዓልቲ ብርሃን ዓይኒ ተዘኪራ። ነበርቲ ደናንሎ ኡምለ መደባት ምግራብ ንምድንፋዕ ናይ ፈልሲ ቀረብ ክረጋገጸሎም ጸዊዖም። ሱዳናውያን ኣውፈርቲ ርእሰ ማሎም ኣብ ሱዳን ከውፍሩ ቀዳማይ ሚኒስተር ሱዳን ዓብደላ ሓምዶክ ጸዊዑ። ባንግላዴሻውያን ተመራመርቲ ሰበባ ብምጥቃም ንረሳሕ ማይ ናብ ጽሩይ ዝስተ ማይ ክቕይርዎ ከም ዝኸኣሉ ተገሊጹ። ዜና በዚ ይፍጸም።